ዘ አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሓነት ገብረ እግዚአብሔር ዘ አልኬሚስት እቲ አልኬሚስት ኣብ ዝነበረሉ ከባቢ ዝነብር ሰብ ዝገዝኦ መጽሓፍ አልዒሉ ገጻት እቲ መጽሓፍ እንትገናጸል ብዛዕባ ናሪስስ ዝተባህለ ጎበዝ ዓዲ ዘዘንቱ ታሪኽ ረኸበ። ናሪስስ ብጉብዝንኡ ኣዝዩ ካብ ምኹራዕ ዝብገስ ወግሐ ጸብሐ ናብ ገምገም ባሕሪ ብምኽያድ ተንበርኪኹ ኣዒንቱ ናብቲ ማያት እቲ ባሕሪ ብምልኣኽ ጉብዝንኡ ይምልከት ነበረ። ሓደ ወጋሕታ ከም ኣመሉ ብጉብዝንኡ ተመሲጡ ነዊሕ ድሕሪ ምጽናሕ ናብቲ ባሕሪ ይጠልቕ። ድሕሪ ግዜ ኣብታ ዝጠለቐላ ቦታ ዕምበባ ትበቁል እሞ ብስሙ ናሪሲስ ተባሂላ ትስየም። ኮይኑ ግን ጸሓፊ ዛ መጽሓፍ ነታ ታሪኽ በዚ መገዲ እዚ ኣይነበረን ነቲ ታሪኽ ዝዛዝሞ። ድሕሪ ሞት ናሪስስ መላእክት ጨዋማ ዘይነበረ ባሕሪ ብበዝሒ ንብዓት ናብ ጨዋማ ከም ዝተለወጠ ኣስተውዓሉ። ንምንታይ ትነብዕ ኣለኻ? ኣማልኽቲ ንባሕሪ ሓተቱ። ንናሪስስ ዝነብዕ ዘለኹ። ኣሃ ንናሪስስ ምንባዕ ግን ዘገርም ኣይኮነን፣ ዋላ እኳ መልክዐኛ እንተነበረ በሉ ኣማልኽቲ። እቲ ባሕሪ ድንግርግር ኢልዎ ናሪስስ ሃነን ዘብል ጎበዝ ዲ ነይሩ ሓተተ። ብዛዕባ እዚ ዝምስክር ካባኻ ብላዕሊ እሞ መን ክመፂኻ ደሊኻ ክብሉ ብወገኖም ተገረሙ። ባሕሪ ንሒደት ሰከንዳት ተንበለ። ኣብ መወዳእታ ንስለ ናሪስስ ክነብኤ ኮይኑ ግን ቆንጆ መንእሰይ መንባሩ ፈጺመ ኣስተውዒለ ኣይፈልጥን። በንጻሩ ዘብኬን ጉዳይ ክነግረኩም ጸጽባሕ ኣብ ደንደስ ግዝኣተይ ኣብ ዝንብርከኸሉ ግዜ ኣብ ውሽጢ ኣዒንቱ መልክዐይ ስለ ዝርኢ ዝነበርኩ እዩ። እንታይ ዝብልዎ ዘገርም ዛንታ ተረኸበ በለ እቲ አልኬሚስት። እዋን ጸልግልግ ምስ በለ እቲ ጓሳ ኣባጊዑ እናኸብከበ ንዓመታት ካብ ኣገልግሎት ወፃኢ ዝኾነን ኣብ ዝፈራረሰን ቤተ ክርስቲያን በጽሐ። ሳንቲያጎ ድማ ይበሃል። ላዕለዋይ ሽፋን እቲ ቤተ ክርስቲያን ካብ ዝፈርስ ነዊሕ ዕድመ ስለ ዘቑፀረ ኣመንቲ ቁርባን ዝቕበልሉ ቦታ ዋላ እንተነበረ ሕዚ ገጅፍ ተኽሊ ሮማ በቒሉሉ ይርአ። ሳንቲያጎ ኣባጊዑ ናብቲ ቤተ ክርስቲያን ክኣትዋ ተዓሰበ። በዚ ድማ ሎሚ ለይቲ ኣብቲ ስፍራ ክሓድር ወሰነ። ኣብቲ ከባቢ ተዃሉ ብዘይምህላዎም ጥሪቱ ወፂአን ከይከዳ ጥራሕ ነቲ በሪ ጉንዲ ኣገፍተነሉ። ምኽንያቱ እተን ኣባጊዕ እንተጠፊአን ክእልሸን ሙሉእ መዓልቲ ክውዕል ስለ ዘይክእል እዩ። ብምቕጻል መደቀሲ ቦታ ዝኾኑ ሓደ ጸግዒ እቲ ምድሪ ቤት መሪፁ ብጃኬቱ ድሕሪ ምጽራግ ኣንቢቡ ዝወድኦ መጽሓፍ ከም ትርኣስ ተጠቒሙ ተጋደመ። ካብዚ ንድሓር ብርክት ዝበሉ መጽሓፍቲ ከንብብ ከም ዝግብኦ ንባዕሉ ቃል ኣተወ። ነቶም መጽሓፍቲ ንምንባብ ግዜ ከድልየኒ እዩ፣ ምቾት ዝፈጥር መተርኣስ እውን ይኾንኒ ንነብሱ ኣዕለላ። ካብ ድቃሱን ትበራበር ገና ኣይወግሕን ዘሎ። ኪኖ ብኸፊል ዝፈርስ ናሕሲ ንኸዋኽብቲ ሰማይ ጸመተ። ንእሽተይ ክድቅስ ኣለኒ ኢሉ ሓሰበ። ደቀሰ። ኣብ ዝሓለፈ ሰሙን ዝሓለሞ ሕልሚ ብተመሳሳሊ መገዲ ደጊሙ ሓለሞ። ኮይኑ ግን ሕዚ እውን ነቲ ሕልሚ ከምቲ ዝሓለፈ ከይዛዘሞ ሰበራበረ። ካብ ደቂሱሉ ዝነበረ ተላዒሉ ከዘርኡ ሒዙ ገና ዘይተለዓላ ኣባጊዑ ከበራብር ጀመረ። ኩሉ ግዜ ካብ ምድቃሱን ትበራበር ዝበዝሓ ኣባጊዑ ሓቢረኖ እየን ዝነቕሓ። ኣብ ዝሓለፉ 2 ዓመታት ኣባጊዑ እንትጓስን ምግብን መስተን በቢ ዝኸድኦ እንትእልሸለን ዝተዓዘቦ ነገር እንተሃለወ ሓደ ተኣምራዊ ሓይሊ ምስ ኣባጊዑ ጥምረት ክፈጥር ከም ዝሓገዘ እዩ። ምሳይ ብዝለዓለ ብርኪ ካብ መለምማደን ዝብገስ ካብ ድቃሰይ ዝለዓለሉ ሰዓት ይፈልጣ። መደባተይ ብእሪ ቁፅሪ ክርድኣ ክኢለን ኣለዋ ክብልሕ ሸኽሸኻ
نقرب كزي بزعبا زي كحاسب دحر بزناح اتي زتزاربو حقنتو بقلباتو كخون كم زي كالقمتن بس دما من البات نبعلو مسلندن تقواراتن اتناباقي اتلماميدو كخون كم زخقل حسبا زخون خوينو كمونغو اتن اباقي اتن وحدات كل على توسخ قزا وسدام سانتياغو ننبس وكفن بأسماتن الناس أوعى بخزرقو تناخفن كم امنت اتقواسا الزاربون زوقعن كله يسمعن يردعن بزح قزي كاب زنبوبو مزحاف قال زفت وكفال دمتو عوابيلو ينببلن ويدما بزعبانا يحادا قواسا سمعيت حاوسن بحتاونتن ببزخدوو كم محازقو يعللن هذا حدا كزي زعبا أبو حليف موز خدو من درز تعذبهم زرع يوم النجارات رديت ويقلتلن أبز حلفو وحدات معلتات جن زي أملو بزعبا حنت نجر ترحيو أواقعون بداي إتاد حري 4 معلتي كتسلم أبز خدو وابوتا التركب والنجاداي قرصوم نتا من در كرمي حدا عامت بإجرو كيدو واني رئيم جزا التنجاداي مأخل مدبر درق شقط راح زي كونتس مغففي زجقورا أباقعون كتكون دليت اتنقاداي نيرو بمسارة سانتياغو بزعبا دليت اتنقاداي نسمع ايو أباقعو حيزو مخيات زجمران ذا الكيميست دراسي باولو كويلهو ترجم أدماساوي تقراي تراخيت أدحانات قبل እግዚአብሔር ذا الكيميست